ሓደ ግዜ ሓደ ሰብኣይ እዩ ኣብ ኣሜሪካ ኒው ጀርሲ ዝበሃል ስቴት፣ ኩሉ ግዜ ባዕሉ፣ ዓቢ ሰብኣይ ነይሩ፣ ኣረጊት ሰብኣይ፣ ሓደ ወዲ ነይርዎ። ግን ኩሉ ግዜ ባዕሉ ጀርዲኑ ባዕሉ እዩ ዝሓርሶ ነይሩ። ንእሽተይ ጋርደን ነይራቶ፣ ኮሚደርኡን ገለመሊኡን ባዕሉ ኩዒቱ ደቢሩ ባዕሉ እዩ ዝገብሮ ነይሩ እቲ ዘርኢ ማለት እዩ። እዛ ዓመት እዚኣ ግን ኣጋጣሚ ቅድሚ ሓደ ዓመት ኣቢሉ ወዱ ብዝኾነ ገበል ናብ እስር ቤት ይኣቱ ማለት እዩ። ኣብቲ ቀረባ ግዜ ቀደም ባዕሉ እንድዩ ዝገብሮ ነይሩ፣ ግን ኣብ ዝሓለፈ let's say ኣብ ዝሓለፈ ክልተ ሰለስተ ዓመታት ስለ ዝኣረገ እቲ ወዱ እዩ ዝገብረሉ ነይሩ፣ ኩዒቱ የብለሉ ነይሩ ማለት እዩ። ስለዚ እቲ ሰብኣይካ ምስኪናይ ናፊቕዎ እንድዩ ንወዱ፣ እታ ግዜ ናይ ኮሚደረኻ ስለ ዝኣኸለት ናብ ወዱ ደብዳቤ ይፅሕፍ። እንታይ ኢሉ ይፅሕፈሉ? ቪንሰንት ይበሃል ነይሩ ወዱ። ቪንሰንት ወደይ ከመይ ኣለኻ? ደሓን ዶ ኣለኻ? ኢሉ ሰላምታ ድሕሪ ምልውዋጥ፣ እታ ግራተይ፣ እታ ጀርዲነይሲ ኮሚደረ ክዘርኣሉ ዝኽእል ግዜ ኣኺሉ ነይሩ፣ ሕጂ እዩ ነይሩ። ንስኻ ኣብዚ እንተትህሉ ግን ክንደይ ጽቡቕ ነይሩ። እታ ግራት ከም ወትሩ ምሓረስካለይ እሞ ምዘራእናያ ነይርና፣ ግን ንስኻ ዘይምህላውካ ተወሳኺ መናፍቒ ኣርእስቲ ረኺበ ዝያዳ ናፊቐካ ኢሉ ይጽሕፈሉ ማለት እዩ። ብደብዳቤ ኣብ እስር ቤት ስለ ዘሎ፣ እታ ደብዳቤ ድማ ናብቲ ወዱ ይሰዳ። ነቲ ወዱ እውን እቶም ኣብኡ ዘለዉ ተኸታተልቲ ፖሊስ፣ ኣብኡ ዘለዉ ናይቲ እስር ቤት ሓለፍቲ ይህብዎ። ይሪኣ እሞ እንታይ ይብል ማለት እዩ? ወዱ ከዓ ሓዚኑ ደብዳቤ ይጽሕፈሉ። እንታይ ኢሉ ይጽሕፈሉ? ባባ ከመይ ቀኒኻ? ከመይ ትኸውን? እቲ ጀርዲን በጃኻ ኣይትኹዓቶ፣ ምኽንያቱ እቶም ሬሳታት ኣብኡ እየ ቀቢረዮም ዘለኹ ይብሎ ማለት እዩ። እቶም ክልተ ሬሳ ኣብኡ ቀቢረዮም ስለ ዘለኹ በጃኻ ኣይትኹዓቶ ኢሉ ደብዳቤ ጽሒፉ ይሰደሉ ማለት እዩ። ኣጋጣሚ እታ ደብዳቤ ንሱ ዝጽሕፋ እቶም ፖሊስ ቸክ ኣቢሎም ይርእይዋ ማለት እዩ። ኢሎም ነታ ደብዳቤ ርያ ኣቢሎም ናብ ኣቦኡ ከየብጽሕዋ ትኽ ኢሎም ለይቲ ምድሪ ሰዓት 4 እቲ ሰብኣይ ደቂሱ ከሎ ነዛ ግራት ኩዕትዕት ኣቢሎም ነቲ ሬሳ ይደልዩ ማለት እዩ። ኳዓዒቶም ኩሉ በታቲኖም ጽቡቕ ገይሮም ኳዓዒቶም ጽቡቕ ገይሮም ውሽጢ እትዮም ኳዓዒቶም፣ ምኽንያቱ ገለ እንተረኸቡ ኢሎም መርሚሮም ሰዓት 6 ክትንስእ ከሎ እቲ ሰብኣይ ይቕረታ ኣብ ዝኾነ ስራሕ ኢና መፂና ነርና ኢሎሞ ጠንቂ ከይነገርዎ ይኸዱ ማለት እዩ። ድሕሪኡ መቸም እቲ ሰብኣይካ ግር ኢልዎ፣ እንታይ ዳ ኣጋጢሙ፣ እንታይ ዳ ገይሩ ሕጂ ኸ ገለ ኢሉ ኣብ ካልእ ጭንቀታት እዩ ከሎ ካልእ ደብዳቤ ድማ ካብ ወዱ ትመፁ ማለት እዩ። እታ ደብዳቤ ኸ እንታይ ትብል? ባባ እቲ ጀርዲን ተሓሪሱልካ ኣሎ ብዝኾነ ይኹን መንገዲ፣ ሕጂ ኮሚደረኻ ክትዘርእ ትኽእል ኢኻ። ረእይዎ እቲ ወዱ ክሳብ ክንደይ ጥበበኛ ከም ዝነበረ።